ሰላም ዝኸበርኩም ተኸታተልቲ ቀንዴል፣ ካልኣይ ክፋል ዕለታዊ ዜና ስፖርት 7 ሓምለ 2017 ይቕጽል። ኣብ ኩዕሶ እግሪ ናይ ዓለምና ዝዓበየ በዓል ስልጣን ዝኾነ ፊፋ፣ መንግስቲ ሱዳን ኣብ ስፖርታዊ ጉዳያት ኢዱ ኣእትዩ ብምባል ንሃገር ሱዳን ካብ ኩሉ ስፖርታዊ ንጥፈታት ከም ዝኣገዳ ቢቢሲ ሓቢራ። ዝሓለፈ ወርሒ መንግስቲ ሱዳን ሓድሽ ፕሬዚደንት ፌደሬሽን ኩዕሶ እግሪ ብምምዛዙ ካብ ፊፋ መጠንቀቕታ ተዋሂቦ ምንባሩ ዝዝከር እዩ። ብምኽንያት እዚ እገዳ እዚ ኣልሂላልን ኣልመሪኽን ካብ ጸወታ ጎባልል ክለባት ኣፍሪቃ ክእገዳ ከለዋ፣ ኣልሂላል ኣብየት ከኣ ካብ ዋንጫ ኮንፌደሬሽናት ተኣጊዳ። ክልቲአን ክለባት ሱዳን ኣብ ግሩፕ ኤ ተመዲበን ዝነበራ ክኾና ከለዋ፣ ንሎሚ ዓርቢ ክካየድ ተመዲቡ ዝነበረ ጸወታ ኣብ መንጎ ጋንታታት ግሩፕ ኤ ተቋሪጹ ከም ዘሎ ተፈሊጡ። ኣብ ዝቕጽል ኣውዲቕካ ምሕላፍ ክትበጽሕ ዕድል ዝነበራ ኣልመሪኽ ሎሚ ምሸት ናብ ቱኒዝያ ተጓዒዛ ምስ ኢቶል ዲ ሳሕል ክትገጥም ተመዲቡላ ዝነበረት ኮይና፣ ምትራፋ ዘረጋገጸት ኣልሂላል ከኣ ንሞዛምቢካዊት ፍሬሮ ቬራ ኣብ ካርቱም ዓዲማ ክትጻወት እዩ ተሓሲቡ ነይሩ። ስለዚ ከም ውጽኢት ናይዚ እገዳ እዚ ክልቲአን ቱኒዝያዊትን ሞዛምቢካዊትን ጋንታታት ናብ ዝቕጽል ክሓልፋ ተወሲኑ ኣሎ። ኣብ ዋንጫ ኮንፌደሬሽናት ከኣ ኣልሂላል ኣብየት ምስ ዛምቢያዊት መጋጥምታ ተመዲቡላ ዝነበረ ጸወታ ተሰሪዙ፣ ኣብ ዝቕጽል ደረጃ ሓሊፋቶ ዝነበረት ቦታኣ ከኣ ብዛምቢያዊት ዚኮ ክትካእ እዩ። ሊዮነል መሲ ዝተበየነሉ ናይ 21 ወርሒ ማእሰርቲ ብገንዘብ ከም ዝተቐየረሉ ቤት ፍርዲ ስጳኛ ሎሚ ዓርቢ ሓቢሩ ክትብል ማርካ ጸብጺባ። እቲ ተጻዋታይ ባርሴሎናን ኣቦኡን ዝሓለፈ ዓመት 4.1 ሚልዮን ዩሮ ግብሪ ኣጠፋፊእኩም ኢሎም ከም ዝተፈርዱ ዝዝከር እዩ። ናይ ሊዮነል መሲ 21 ወርሒ ማእሰርቲ ብርብዒ ሚልዮን ዩሮ ገንዘብ ክቕየረሉ ከሎ፣ ናይ ኣቦኡ ወኪሉ ምዃኑ 15 ወርሒ ከኣ ብ180,000 ዩሮ ሓውይሉ። ሓጸርቲ ዜናታት ምስግጋር ተጻወትቲ። ሊቨርፑል ንወዲ ጊኒ ዝኾነ ናይ ኣርፒ ሌፕዚግ ተጻዋታይ ናቢ ኬታ ከተፈርሞ ዝሓሰበቶ በታ ክለብ ከም ዝተነጽገ ዘ ኢንዲፐንደንት ጸብጺባ። ጀርገን ክሎፕ ነቲ ወዲ 22 ዓመት ዝኾነ ኣከፋፋላይ ከፈርሞ ኣበርቲዑ ይሰርሕ እኳ እንተነበረን፣ እቲ ተጻዋታይ እውን ባዕሉ ናብ ሊቨርፑል ክጽንበር ድሌት እንተነበሮን፣ ጀርመናዊት ክለብ ኣርፒ ሌፕዚግ ግን ነቲ ዓሚ ካልኣይ ኮይና ክትውድእ ዝሓገዛ በዓል ውዕለታ ተጻዋታይ ክትሰዶ ድልውቲ ኮይና ኣይተረኽበትን። ዳይሬክተር ስፖርት እታ ክለብ ኣብ ዝሃቦ መግለጺ፣ ክለባት ብዛዕባ ተጻወትትና ምሕታተን ንቡር እዩ፣ ግና ንሕና ኣብ ትሕቲ ዝኾነ ይኹን ኩነታት ብሉጻት ተጻወትትና ኣይንሸይጥን ክብል ሓቢሩ። ምኻድ ሮሜሉ ሉካኩ ናብ ዩናይትድ ንቼልሲ ዲያጎ ኮስታ ካብ ምሻጥ ከም ዘይዓግታ ዴይሊ ሜይል ሓቢራ። ኣብ መንጎ ዲያጎ ኮስታን ኣንቶኒዮ ኮንተን ዘሎ ፍልልይ ኣመና ገፊሕ ብምዃኑ፣ ንዕኡ ኣሕዊኻ ካልእ ኣማራጺ ከተናዲ ከም ዘይከኣልን፣ እቲ ተጻዋታይ ንባዕሉ ናብ ኣትለቲኮ ማድሪድ ክኸይድ ድሮ ወዲእዎ ከም ዘሎ እዩ ዝፍለጥ። ቼልሲ ኣስታት 60 ሚልዮን ፓውንድ እኳ ተሚናቶ እንተሃለወት፣ ኣንቶኒዮ ኮንተ ብቴክስት ገይሩ ኣይተድልየንን ኢኻ ኢሉኒ ኢሉ ነቲ ምስጢር ስለ ዘውጽኦ እሞ፣ ኣትለቲኮ ማድሪድ ከኣ እዚ ብኮ እዚ ስለ እትፈልጥ፣ ንቼልሲ ኣማራጺ የብሎምን ካብ ምሻጥ ሓሊፎም ብምባል ብጣዕሚ ትሑት ዝኾነ ዋጋ ማለት 22 ሚልዮን ፓውንድ ጥራይ እዮም ቀሪቦም ዘለዉ። ሓለፍቲ ቼልሲ ከኣ ብተግባራት ኮንተ ሕጉሳት ከም ዘይኮኑ ኣብ ግዜኡ ከም ዝተገልጸ ዝፍለጥ እዩ። ተኸላኻላይ ኣርሰናል ፐር መርተሳከር ካብ ዝመጽእ ዓመት ጀሚሩ ኣሰልጣኒ ናይ ኣርሰናል ኣካዳሚ ኮይኑ ከገልግል ብኣሰልጣኒ ኣርሰናል ኣርሰን ቨንገር ተመዚዙ ከም ዘሎ ዘ ዴይሊ ሜይል ሓቢራ። ወዲ 32 ዓመት ፐር መርተሳከር ነቲ ስራሕ ዝበቅዕ ተጻዋታይ ምዃኑ ክገልጽ ንናይታ ክለብ መርበብ ሓበሬታ ኣብ ዝሃቦ መግለጺ፣ ፐር መርተሳከር ዓሚቕ ሓሳባይ ናይ ጸወታ ኮይኑ፣ ንንኣሽቱ ተጻወትትና ተውህቦኦምን ተኽእሎኦምን ግሁድ ክገብሩ ክሕግዘና እዩ ድሕሪ ምባል፣ ንኹሎም ምስዚ ኣካዳሚ ዝተሓሓዙ ኣካላት ሞዴል ኮይኑ መገዲ ከም ዝመርሕ ጥርጥር የብለይን ክብል ወሲኹ። ሎሚ ቀትሪ ስካይ ስፖርት ከም ዝጸብጸብዎ መሰረት፣ ኤቨርተን ዝሓትዎ ዘለዉ ዋጋ ምስግጋር ሉካኩ 75 ሚልዮን ፓውንድ ጥራይ ዘይኮነ፣ ከከም ንጥፈታቱን ክውንነቱን ዝውሰኽ ተደሚርዎ 90 ሚልዮን ፓውንድ ከም ዝበጽሕ እዩ። ቅድሚ ዝኾነ ይኹን ውዕል ምኽታሙ ከኣ ዩናይትድ ነዚ ጠለባት እዚ ከተማልእ ዝጽበይዋ ከም ዘለዉ ስካይ ስፖርት ትጽብጽብ። ትማሊ ምሸት ሓሙስ ሜዲካል ክገብር እዩ ተባሂሉ እኳ እንተነበረ፣ እዚ ጠለባት እዚ ከይተማልአ ሜዲካል ዝበሃል ከም ዘይሕሰብ እዩ እቲ ሓበሬታ። እዚ ክበሃል ከሎ ግና ሉካኩ ንሓዳስ ጋንትኡ ኣብ ኣሜሪካ ሶኒክ ኣብ ዝጅምርዎ ልምምድ ክጽንበሮም ዘሎ ተኽእሎ ልዑል እዩ ትብል ስካይ ስፖርት።